ከይማሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ፣ ስራሕ ክብረት እዩ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ነዚ ቻነል እዚ ክትመፁ ግዜ ሰዊእኩም ትመፁ ዘለኹም ንዓኹም ይበቅዕ እዩ ዝበልክዎ ሓበሬታን ዜናን ፍልጠትን ሒዘልኩም ቀሪበ ኣለኹ። ብርግፅ ድማ ብዙሕ ክንመሃረሉ ንኽእል ትሕዝቶ እዩ ዘለዋ እዛ ቪድዮ እዚኣ። መጀመርያ ኤውሮጳ ናበይ ገፃ ትኸይድ ኣላ? ካብ ዓበይቲ ምሁራት ናይ ኤውሮጳን ናይ ኤስያን ዝመፀ ምኽሪ ወይ ከዓ ሓሳብ ኤውሮጳ ናበይ ትኸይድ ከም ዘላ ዝገልፅ ክንርኢ ኢና። ካልእ ማክሮን ፕረዚደንት ናይ ፈረንሳ ዘምፅኦ ዕግርግር፣ ወታደራትና ናብ ዩክሬን ክንሰድድ ኢና ዝብል ኣሜሪካ ከመይ ጌራ ፀፊዓ ጠጠው ከም ዘበለቶ ክንርኢ ኢና። ካልእ ንዑ ዝምልከት I have a lot of information። ቁጠባ፣ ወታደራዊ ረፅሚ፣ ሓይልኻ ምርኣይ፣ ፑቲን ድማ ሓደ ምስጢራዊ ዶኩመንት ተረኺብዎ ኣሎ። ኣብ ከመይ ኩነታት ኒውክለር ክትኩስ ከም ዝኽእል ቼክሊስት ሂቡ ኣሎ። ነቲ ቼክሊስት እውን ክንሪኦ ኢና። ምናልባት ኣበይ ተበፂሑ ኣሎ ንክንፈልጥ ክሕግዘና። ልዕሊ ኩሉ ድማ ካብ ብዙሓት ስኮላርስ ዝመፀ ሓበሬታን ፍልጠትን ስለ ዘለዋ ላይክ ምግባር ከም ወትሩ፣ ሰፖርት ምግባር ከም ወትሩ እናበልኩ መጀመርያ let's start with this one, what's going on። እዛ ካብ ትማሊ ጀሚራ፣ ካብ ቅድሚ ሕደት መዓልታት ጀሚራ ነዚ ሚድያ ናይ ምዕራባዊ ዓለም ተቆፃፂሩ ዘሎ ኣርእስቲ ክንርኢ ኢና። ሽምግልና እውን ክንርኢ ኢና። There's so many things, but they all ኣገዳሲ ሓበሬታ ክኾኑ እዮም ኩላቶም። Let's go. Well, in other news now, and several NATO countries like the US, UK, and Germany have ruled out deploying troops in Ukraine. This after the French President Emmanuel Macron on Tuesday said troops on the ground could not be ruled out. No, the only US military personnel. So, ማኑዌል ማክሮን ፕረዚደንት ናይ ፈረንሳ ኣብ ናይ ኣኼባ ናይ ኤውሮፓውያን መራሕቲ ኣብ ፓሪስ ኣብ ተሳተፉሉ ኣብ ፕረስ ኮንፈረንስ ሰራዊት ክንሰድድ ኣይንኽእል ኢና ኢልና ክንዛረብ ኣይንኽእል ኢና፣ ኩሉ ዝከኣል እዩ ብምባል ናቱ ናይ ግላዊ ርድኢት ምዃኑ ገሊጹ ነይሩ። ቀልጢፎም ካብኡ ተቐቢሎም ናይ ኔቶ ይኹን ብፍላይ ናይ ጀርመን ነዚ ኩነታት እዚ ነፍሶም ካብቲ ዘረባ ናይ ማክሮን ከርሕቑ ፈቲኖም። This has nothing to do with ንሕና ክንገብሮ እንደሊ ኣይኮነን። ኣብ ዝሓለፈ እውን ፍሉይ ሚሳይላት ክሰዱ ተሓቲቶም ጀርመን፣ ኖ፣ ብዘይ ናትና ሰራዊት ክሰርሕ ስለ ዘይክእል እዚ ሚሳይላት፣ ሰራዊትና ድማ ወታደራትና ኣብ ዩክሬን ኮይኖም ዝኾነ ይኹን ስጉምቲ ክንገብር ኣይነፍቅድና ብምባል ናይ ማክሮን ዘረባ ንዑ ዝምልከት ምዃኑ ንዓታቶም ከም ዘይምልከት ኣሜሪካ ድማ ተቐብል ኣቢላ። እዚ ኩነታት እዚ ንኣሜሪካ ዝእቱ ከም ዘይኮነ ካብ ኣፎም ንስማዓዮ፣ ካብ ናይ ዋይት ሃውስ ፕረስ ንስማዓዮ እስከ። That are in Ukraine are associated with the embassy as part of the defense attaché office, and they're doing important work in terms of helping us with the accountability of weapons and systems that are provided to Ukraine. The president's been clear, there's not going to be US troops on the ground in Ukraine. So ከም ዝረኣኹሞ ብንጹር ዋይት ሃውስ ወይ ኣሜሪካ ብጀካ እቲ ኣብ ኤምባሲ ዘሎ ምስቲ መንግስቲ ዩክሬን ዝሰርሕ ዲፕሎማስያዊ ሚሽን ናትና ካብ ወፃኢ ዝኾነ ይኹን ወታደር ናብ ዩክሬን ንሰደሉ ምኽንያት የለን። ስለዚ ኣሜሪካ ንራሻ ብኢድ ኣዙር ደኣ እምበር ፊት ንፊት ምስ ራሻ ክትዋጋእ ድሌት ከም ዘይብላ ብተደጋጋሚ ገሊፃ እያ። ኣይኮነን ምስ ራሻ፣ ምስ ኢራን እውን ፊት ንፊት ክትዋጋእ ኣይትደልን እያ። ስለምንታይ? ኦልሬዲ ተዳኺሙ ንዘሎ ሓይላ መሊሶም ከዳኽምዋ ምዃኖም ይፈልጡ እዮም። ትስዓሮም ኣይትስዓሮም ኣገዳሲ ኣይኮነን። ቀንዲ መቀናቕንቶም ቻይና ስለ ዝኾነት፣ እዚ ኩሉ ዝገብርዎ ዘለዉ በቶም ስትራተጂ ናይ ኣሜሪካ ዝዛረቡ ጌጋ ምዃኑ፣ ኣሜሪካ ሓይላ ዓቂባ መቀናቕንታ ቻይና ናብኡ ክትጥቀመሉ ይግባእ፣ ቁጠባዊ ወታደራዊ ዓቕማ። እዚ ትኸዶ ዘላ መንገዲ ግን ጌጋን ፋሉላዊ መንገዲ ምዃኑ ካብኡ ከመይ ጌራ ትወፅእ እያ ትፅዕር ዘላ። ከውፅኣ ዝኽእል ኩነታት ግን የለን። መመሊሱ ናብኡ ክሸማ ዝኽእል። ኤውሮፓውያን ድማ ገዲፋቶም ክትከይድ ስለ ዘይደልዩ ዘለዉ ዝገብርዎ ዘሎ ሓሸውየ ውሑድ ኣይኮነን። ሕጂ ንስማዕ እቲ ኔቶ ከ እንታይ ኢሉ? The US troops on the ground in Ukraine. And the NATO chief has denied any such move. However, he insisted that the military alliance will continue to support Ukraine. Kremlin has warned that conflict between Russia and the US-led NATO military alliance would become inevitable if European members send NATO troops to fight in Ukraine. Macron hinted at a possibility of sending troops to Ukraine at a meeting with European leaders in Paris, where countries So, ብሓፈሻ ኔቶ ብንጹር ዝኾነ ቋንቋ ተዛሪቡ ኣሎ። መራሕ ናይ ኔቶ ካልኦት መራሕቲ ናይ ኤውሮጳ እዚ ኩነታት ወተሃደራት ናብ ዩክሬን ክንሰድድ ኢና ዝብሉ ዘሎ ሓደ ወተሃደራዊ ዓቕሚ ናቶም ኣብ ዝተፈላለየ ገሊፀልኩም ነይረ። ዝጥቀስ ወተሃደራዊ ዓቕሚ እውን የብሎምን። ብፍላይ ኣብዚ እዋን እዚ ፈረንሳ ክትዛረብ ከላ እውን ምስ በዓል ፓኪስታን ክወዳደር ዘይክእል ሰራዊት ዘለዋ ወይ ወተሃደራዊ ዓቕሚ ዘለዋ ሰራዊት እኳ የለን እንድዩ፣ ግን እቲ ወተሃደራዊ ዓቕሚ እውን ንነዊሕ ዓመታት ዝገደፍዎ እዩ። ስለዚ ኤውሮጳ መልሓስ ጥራይ እዩ። ምናልባት ክዛረቡ ከለዉ ንኣሜሪካ ብመንገዲ ኔቶ፣ ኣብ 2022 ቅድሚ 2 ዓመት እየ ዝዛረብ ዘለኹ፣ 70 ሚእታዊት ባጀት ናይ ኔቶ ኣሜሪካ እያ ትሽፍኖ ነይራ። ኣሜሪካ ኸ ንባዕላ ኣብ ክራይሲስ ኣትያ ኣላ። ክንሪኦ ኢና። ንቻይና ትልምን ኣላ። እቲ ዶላር ናታ እናንቆልቆለ ይኸይድ ስለ ዘሎ ሌተር ብዛዕባ እዚ ክንዛረብ ኢና። ካብ ስኮላርስ ኣምፅኦም ነቲ ቁጠባ ናቶም እውን ከመይ ገይሮም ኣጋኒኖም ፈብሪኾም ይዛረቡ ከም ዘለዉ እውን ዝጠቅስ ሓበሬታ ኣለኒ። ስለዚ ኣብዚ እዋን እዚ ብዙሓት ድሕሪ እዚኣ ዘረባ ዝተዛረብዋ ንእሽተይ መን ስማያ ብመንገዲ ራሽያ ዝግበር ዘሎ ምንቅስቃሳት ክንርኢ ኢና። Discuss the formation of a new coalition to supply Ukraine with missiles and bombs of medium and long range. La priorité des priorités est la question des munitions. Everything was discussed in a free and direct manner tonight. There was no consensus today to send troops onto the ground in a manner that's official, assumed and endorsed. But on the dynamic, nothing should be excluded. We will do everything so that Russia cannot win this war. So እዚኣ እታ ዘረባ ብዙሕ ኢና ተዛሪብና ኣብታ ኣኼባ። ኣብ ሓደ መርገፂ ዝበፃሕናዮ ነጥቢ ግን ኣይነበረን። ሰራዊት ክንሰድድ ኢና ይብል ኣለዎ። ከም ርእይቶ ናተይ ናይተን ኣባላት ሃገራት ስምምዕ ወይ ከዓ ኮንሰንሰስ ዝተበፅሓሉ ሓበራዊ ስምምዕ ግን የለን እናበለ እዩ ዝዛረብ ዘሎ። ኣላይ ኣሎን እታ ዘረባ ንባዕላ ብዙሕ እዚኣ ዘረባ እዚኣ ብብዙሓት ተንተንቲ ሳልሳይ ኩናት ዓለም ብወግዒ ምእዋጅ እያ ነይራ። ስለምንታይ ሰራዊት ኣብ ዩክሬን ሰዲዳ ክትዋጋእ ተጀሚራ ንራሽያ እንታይ ትገብር ኣለኻ? ሳልሳይ ኩናት ዓለም ጀሚርካ ኣለኻ። ሃገራት ሳልሳይ ኩናት ዓለም ካልኣይ ኩናት ዓለም ዝበሃል እኮ ዝተፈላለየ ሃገራት ኣብ ዘይቦተአን ንሓደ ሓይሊ ወይ ከዓ ንዝተወሰነ ሓይሊ ብሓደ ክሰርሑ ስለ ዝጀመሩ እዩ። ሳልሳይ ኩናት ዓለም ዝእንፍት ብዙሕ እዩ ዘሎ። ኣብ ኤሮጳ ምህላው ዝፀገም ድማ ቀዳማይ ዘሻቅል ኩነታት እዩ። ምክንያቱ ክልቲኡ ቀዳማይን ካልኣይን ኩናት ዓለም ብኤሮጳውያን እዩ ጀሚሩ። እዞም ውግእ ዘይፈትዉ ወይ ፀረ ውግእ ዝኾኑ ዝመስሉ ኣብ ደሞም ኣብ ታሪኾም ውግእን ደምን ተፈልይዎም ኣይፈልጥን እዩ። ነዘን ዝሓለፈ ዓመታት ጥራይ እዮም። ኣገይን ኩሉ ግዜ ክደግመልኩም እየ። እዛ ኩናት ኣብ ዩክሬን ትካየድ ዘላ ካበይ እያ ተበጊሳ ክንርኢ ኢና። ኤኒወይ ቅድሚ ናብዚኣ ምኻድና ነዚኣ ርእሲ ብኩሉ መንገዲ ክንሪኣ ኢና። Look at this ለንቀነ ናይ ራሻ ዝወፅእ ዘሎ ሓበሬታ ወተሃደራዊ ዓቕሚ ናቶም እንታይ ከም ዝመስል ኣብ ድሮን እዚ ትሪእዎ ዘለኹም ድሮንስ እዩ። እቲ ካፓሲቲ ኣብ ድሮንስ ኣማዕቢሎሞ ዘለዉ ጥራይ ካልእ ናይ ሚሳይላትን ገለን ግደፎ። እቲ ናይ ድሮን ዓቕሚ ድሮን ዝበሃል ንእሽተይ ድሮን ሰሪሕካ ክሳብ ክንደይ ውግእ ብቴክኖሎጂ ይቕየር ከም ዘሎ ኣርቲፊሻል ኢንቴሊጀንስ ወሲኽካ ቴክኖሎጂ ወሲኽካ እቲ ውግእ ድሕሪ ዝተወሰነ ግዜ ሰባት ከድልዮም ብዘይ ሰባት ዝኾነ ውግእ ክግበር ኣይክእልን እዩ። ግን ሞር ሞር እቲ ኣፅዋር ናብ ዲጂታላይዜሽን ይቕየር ከም ዘሎ እዚ ድማ ክሳብ ክንደይ ነቲ ዓውደ ውግእ ክቕይሮ ከም ዝኽእል ምግንዛብ የድሊ። So we are looking into a very different world ካብ ሕጂ ንደሓር። I really hope ተስፋ ናተይ ኣብ ውግእ ኣይትኣቱን ትኸውን ዓለምና በዚ ዘላቶ ትውድእ ትኸውን እምበር ናብ ውግእ ኣቲኻ ፑቲን ድማ ብንፁር ቋንቋ ንጋዜጠኛታት ነጊርዎም እዩ። ኔቶ ናብ ዩክሬን ተመፂኦም ተተሓሒዝና ክንጠፍእ ኢና፣ ክንስዕረኩም ኢና ኢልና ይንፍክር ኢና፣ ተተሓሒዝና ክንጠፍእ ከም ንኽእል ግን ርግፀኛ ኢሉ ነጊርዎም ነይሩ። ስለዚ መራሕቲ ኤውሮጳ እንታይ ሽግሮም ምርዳእ ኣብይኒ ኣሎ ኣነ። Aller au bout des stocks qui sont encore disponibles, à identifier les pays. Meanwhile, in Washington, the US President Joe Biden held one of the most intense meetings in the Oval Office over aid to Ukraine that is facing an uphill task in the US Congress. Biden has urged the lawmakers to approve the $95 billion package. So ብካልእ ግምጣል ኣብ ኣሜሪካ እቲ ሰነት ሃውስ ሰነት ዝበሃል ነቲ 65 ቢልዮን ልዕሊ 60 ቢልዮን ሓገዝ ንዩክሬን ክወሃብ ዝግባእ ተቐቢልዎ ክነሱ እቲ ኣብ ፓርላመንት ወይ ከዓ ሃውስ ኦፍ ሬፕሬዘንታቲቭስ ዝበሃል ባይቶ እቲ ዓቢ ባይቶ ማለት እዩ ንሱ ኣይተቐበሎን ኣሎ። ስለዚ ብዙሕ ፀቕጢ ዝግበር ዘሎ ኣብ መንጎ እቲ ፕሬዚደንት ብኣካል ዝተረኸቦ ሽምግልናን ልመናን። So anyway ምናልባት ብምሉእ እቲ 60 ቢልዮን ከይሓልፍ ይኽእል እዩ፣ ገለ ክፋል ናይቲ ገንዘብ ክሓልፍ ከም ዝኽእል ግን ፅንፃታት ይወፅእ ኣሎ። So again ሳልሳይ ኩናት ዓለም ክጅምር ኢና ንብል ዘለና እምበር ካልኦት ክኢላታት ነዊሕ ገይሩ ካብ ዝጅምር ይብሉ ኣለዉ። ሰራዊቶም እዮም ዘይሰደዱ እምበር ኩሉ ዝከኣሎም ገይሮም እዮም ኣብ ዩክሬን መፂኦም ዘይገበርዎ የብሎም። ስለዚ እቲ ብግልፂ ዘይተገልፀልና እምበር ኣሜሪካን ኤውሮጳን ድማ ስዕረቶም ምቕባል ምእባይ እቲ ፀገም ኮይኑ ዘሎ። ተሳዒሮም እዮም ግን ስዕረትካ ዘይምቕባል ክሳዕ ክንደይ ሓደገኛ ምዃኑ እዩ ዝገልፀልካ። Package, which includes $60 billion for Ukraine. Ukraine is losing more territory on the battlefield. It has lost at least three major towns in the last fortnight. And for the very latest on this, our correspondent So እዚኣ እስከ ስምዕዋ ቁሩብ ትለይ ንታሪክ ኣነ ንፁር ዝኾነ ታሪክ ክንምሃር ስለ ዝደሊ ዘለኹ። Listen to this one. ሆላንዳዊ ዴንማርካዊ ስኮላር እዩ ብዛዕባ ኤውሮጳ ፅቡቅ ኣፍልጦ ዘለዎ። Is there's been three parts to the Ukrainian drama, so to speak, and ሰለስተ ነጥብታት ነይሮም ናብ ውግእ ናይ ዩክሬንን እዚ ሕጂ ዘለናዮ ንምብፃሕ ታሪክ ክትፈልጥ ክትክእል ኣለካ። Listen what happened. First part was expansion of NATO. NATO in Ukraine in order to get Ukraine into NATO. That has lasted over 30 years. It's not a new thing, but media don't know any history. NATO's expansion 30 years ago, where we promised Gorbachev not to expand NATO. We broke our promises. Also, and Mr. Putin said in his speech at the security conference in Munich in 2007 to the West what happened. So, ኣብ 1990 እቲ ሕብረት ሶቪየት ክትፈርስ ከላ፣ እቲ መርሕነት ናይ ኣሜሪካ ንራሽያ ቃላት ኢልዎም፣ ኔቶ ዝበሃል ካብዚ ሕጂ ዘለዎ 1 ሰንቲሜትር እውን ንምብራቕ ገጹ ከም ዘየስፋሕፍሕ ኢሎሞም። ጸኒሖም ግን እቲ ራሽያ ድማ ንሰኪሪቲ ናታ ኔቶ እንድሕር መፅዩ ጸገም ክኾና ከም ዝኽእል ፈሊጦም እዮም ተሰማሚዖም። ኔቶ ግን ነቲ ቃሉ የዕቢሩ ካብ ግዜ ናብ ግዜ እናስፋሕፍሐ እናስፋሕፍሐ፣ ራሽያ ግን ንባዕላ ፋሕፋሕ ኢላ ስለ ዝነበረት ክዛረቡ ይከኣሉን። ኣብ 2007 ኣብ ሓደ ኮንፈረንስ ኣብ ሚዩኒክ፣ ሰኪሪቲ ኮንፈረንስ መፂኡ ፑቲን፣ ስለምንታይ ኢኹም ኩሉ መብፅዓታትኩም ትጠልምዎ ዘለኹም? ንራሽያ ዝኣተኹምላ ኩሉ መብፅዓታትኩም ትጠልምዎ ኣለኹም፣ እዚ ከዓ ቅቡል ኣይኮነን ኢሉ ንመራሕቲ ናይ ኤውሮጳ፣ ንመራሕቲ ናይ ኣሜሪካ ተዛሪብዎም ነይሩ። ንቐፅል። That's not the case. To all your promises, you broke them. The answer he got to that was in 2008, that NATO decided that Ukraine should become a member of NATO. Everybody who knew anything about security politics and were independent-minded and warned against it, including myself. This will lead to war. ኣብ 2008 እዩ እዚ ውግእ ናይ ዩክሬን ከም ዝጅመር ተፈሊጡ ይብለኩም ኣሎ። 2008 ኣብቲ ዋዕላ ናይ ቡኻሬስት ዝበሃል ኣብ ሩሜንያ ዝተገበረ ናይ ኔቶ ኣኼባ፣ ኔቶ መሊሱ ከስፋሕፍሕ እዩ ዝብል ውሳነ ሂቦም። እቲ ምስፍሕፋሕ ድማ ናብ ጆርጅያ፣ ናብ ዩክሬን፣ ክልተ እዚአን ኣገደሲ ምስ ራሽያ ቀጥታ ርክብ ዘለወን፣ ዓቢ ታሪክ ዘለወን፣ ንጸጥታ ናይ ሰኪሪቲ ናይ ራሽያ ዓቢ ትርጉም ዘለወን ናበን ክመጽኡ ምስ በሉ፣ እዚአን እቲ ሬድ ላይን እዩ። ስለዚ ኣብ 2008 እቲ ናይ ኔቶ ውሳነ ንሱ እዩ ነቲ ውግእ ናይ ዩክሬን ኣዊጅዎ ይብለኩም ኣሎ። 2022 ወይ 14 ኣጋጢሙ ዘይኮነስ ቅድሚ ኣጋጢሙ እቲ ውግእ ኣብ ጣውላ፣ ምክንያቱ እቲ ዕንደራ ናይ ኔቶ ምዃኑ እቲ ኩነታት። The second part of the drama was to militarize Ukraine, pump in weapons and use Ukraine as a non-member of NATO to fight and weaken Russia. That was the statement from the Secretary of Defense in the United States. We're out to weaken Russia. And we do that by pumping in weapons and training Ukrainians' military system. ካልኣይ መንገዲ ድማ ንዩክሬን ተጠቂምካ፣ ንዩክሬን ሰራዊታን ወታደራዊ ዓቕምን ሓይልካ ንዓ ተጠቂምካ ንራሽያ ምድኻም። እዚኣ ግን ኤሮፕ ኣሜሪካ ዝብልዋ እዮም። እታ ቀንዲ ዘይብልዋ ኣብዚኣ ጽንሕ ኢለ ከብጽሓልኩም እየ። ምክንያቱ ንራሽያ ምድኻም ኣይኮነን እቲ ዕላማ። እቲ ዕላማ ንኤሮጳ ምድኻም እዩ ነይሩ። ኣሜሪካ ንራሽያ ከዳኽሙ ከም ዝደልዩ ገይሮም እዮም ነዛ ጌም ተጻዊቶማ። እቲ ቀንዲ ዕላማ ግን ኤሮጳ ንምድኻም እዩ ነይሩ። ጎኒ ጎኒ ድማ ራሽያ፣ ክልቲኦም ኤሮጳውያን እዮም። ንክልቲኦም ኣብ መንጎም ሽግር ኢቲኻ ጥራይ ዘይኮነስ ብቁጠባ ክልቲኦም ክደኽሙ፣ ወተሃደራዊ ዓቕሞም ክልቲኦም ክደኽሙ። ስለዚ ኣሜሪካ ሱፕሪማሲ ናታ ሱፐር ፓወር ኮይና ንዝመጽእ 100 ዓመት ክትቅጽል ተኮይና፣ ኤሮጳ ንድሕሪት ክተርፉ ክኽእሉ ኣለዎም። ንግዚኡ ጥራይ ዘይኮነስ ንሓያል እዋን ጋፕ ክፈጥሩ ክኽእሉ ኣለዎም። ንሱ ከዓ ንኤሮጳ ነቲ ኢንዱስትሪ ናቶም ዘበላሹ ነዳዲ እዩ። ራሽያ ድማ ብቁጠባን ብወታደራዊን ስለ ትዓቢ ዘላ፣ ወታደራዊ ዓቕማን ብቁጠባን ብክልቲኡ ክደክም ኣለዎ። ክልቲኦም ክደኽሙልካ ክኽእሉ ኣለዎም። ሽዑ ኣተኩሮኻ ናብ ቻይና። እዚ እቲ ካልኩሌሽን ዘሎ ክንሰምዖ ኢና፣ ከመይ ከመይ ከም ዝሰርሕዎ ዘለዉ። ኤኒወይ፣ ብዙሕ ትሕዝቶ እንዲ ዘለኒ። ለንቀነ ናይ ፑቲን ኒኩሌር ኣንቀሳቒሱ ኣሎ፣ ከም ዝትሪእዎ ዘለኹም። እዚ ኣሜሪካዊ ኮሎኔል ዶግላስ ማክግሬጎር ዝበሃል ፖስት ዝገበረ እዩ። ዓብዪ ወታደራዊ ምንቅስቃስ ናይ ገጀፍቲ ኣፅዋራት ናይ ራሻ ከም ዝተራእየ ተገሊፁ ነይሩ። እዚ ድማ ኣገይን it's scary። እዚ ነገር ንምርኣይ ደስ ዝብሎ ወይ ዝዓግብ ሰብ እንተሎ ናይ ብሓቂ ብዛዕባ ዓለም ዘይግደስ እዩ። ኤውሮፓውያን ብዙሕ ግዜ ዓንዳራ ኣካይዳ ይኸዱ ኣለዉ። እዚ ኸ ናበይ ከብፅሐና እዩ? ቅድሚ ሕጂ ካብ ናይ ሴኩሪቲ ናይ ራሻ ዝወፀ ምስጢራዊ ሓበሬታ እስከ ስምዑ። እንታይ ኢሉ ነይሩ? ኣብ ከመይ ኩነታት ኒኩለራዊ ኣፅዋር ክትኩሱ ከም ዝኽእሉ ሓበሬታ ሂቡ ነይሩ ፑቲን። እስከ ነስምዓዮ እንታይ ኢሉ ነይሩ። ላይክ ግበሩ ፕሊዝ። I have a question. ኣብዚኣ ሓንቲ ክነግረኩም ዝደሊ፣ ዓለምና ናብ ሳልሳይ ኩናት ክትኣቱ ድያ ኣይትኣቱን ካልእ ኣርእስቲ እዩ። እዚ ዜናታት ዝህበኩም ዘለኹ ዝፍጸም ዘሎ ዜናታት እዩ። እዚ ዜናታት እዚ እናተፈጸመ ቁጠባ ናይ ዓለም ከመይ ይኸይድ ኣሎ ትፈልጡ ዶ? ብግምጣል እዩ ዝኸይድ ዘሎ። ብፍላይ ስቶክ ማርኬት ንሰማይ እዩ ዝትኮስ ዘሎ። እንታይ ማለት እዩ? ዓለምና ኣብ ኣሜሪካን ኣብ ኤሮጳን ዘለዋ እምነት ኣጉዲላ፣ እቲ ባጤራ ናይ ኤሮጳን ናይ ኣሜሪካን እምነት ስለ ዘጉደለት ዓለምና ብምሉእ ገንዘቦም ሰብ ኣብ ክሪፕቶ፣ ኣብ ስቶክ ማርኬት፣ ኣብ ወርቂ፣ ኣብ ኩሉ ኢንቨስት ዝገብር ዘሎ። ስለምንታይ? ኣሜሪካ ጥራይ ኣብ ዝሓለፈ 34 ትሪልዮን በፂሑ ዕዳ ናቶም ደይለኩም ነይረ። ኦልሬዲ ኣብ ዝሓለፈ ሓንቲ ወርሒ ድዩ ዋላ ኣብ ክልተ ወርሒ 400 ቢልዮን ወሲኾም ኣለዉ። ስለዚ 34.4 ትሪልዮን ኮይኑ ኣሎ ዕዳ ናቶም። So they are going insanely fast ኣብ ፕሪንት ምግባር ገንዘብ። እዚ ኸዓ ኣብ ስቶክ ማርኬትን ኣብ ክሪፕቶ ንሪኦ ኣለና ኦል ታይም ሃይ ንክበፅሕ ቀሪቡ ኣሎ። ስቶክ ማርኬት ብፍላይ is going crazy። ክሪፕቶ ንበይኑ እዩ። ካብ ትማሊ ሎሚ ጥራይሲ፣ ደሓን ፅንሕ ኢለ ክዛረበኩም እየ። It's another world እቲ ናይ ክሪፕቶ ዝኸዶ ዘሎ ድማ። Question for you. Under what circumstances do you think Russia will fire a nuclear weapon? Ever since the war in Ukraine began, time and again, we have come back to that question. In the last 2 years, Russia has held military exercises using nuclear capable missiles. So ሓንቲ ንብዙሕ ሰብ፣ ኣብ ርእሲ ብዙሓት ሰባት እትንቀሳቐስ ዘላ ሕቶ እንታይ እያ? ራሽያ ሲ እንታይ ኩነታት ተጋጢምዋ እዩ ነዚ ኩሉ ኣፅዋራት ናይ ኒኩለራት ዘለዋ ክትጥቀመሉ ትኽእል? እንታይ እንተገይሮማ ወይ ብኸመይ እንተመፂኦማ እዮም ነቲ ኒኩለራዊ ኣፅዋር ክትትኩስ ክትግደድ ትኽእል ዝብል ሕቶ ንብዙሕ ሰብ ኣገዳሲ ሕቶ እዩ። ምክንያቱ ብኩሉ ኔቶ ይመፅእ፣ ኣፅዋር ይሕግዙ፣ ገለ ይገብሩ፣ ኣብ ከመይ ኩነታት ተኮይነ እያ ክትትኩስ ትኽእል? ኣብዚኣ ስምዑ ሕጂ፣ ሓንቲ ሓበሬታ፣ ካብ ውሽጢ ናይ ራሽያ ዝወፀ ሓበሬታ እዩ እዚ። It has also tested a new strategic cruise missile that is capable of carrying nuclear warheads. I'm talking about Burevestnik. But the question remains, under what circumstances will Russia really end up firing a nuclear weapon? Financial Times claims to have found the answers. It claims to have managed to take a look at some leaked Russian files that are currently with Western intelligence agencies. ፋይናንሻል ታይምስ ዝበሃል መፅሄት ነዚ ሓበሬታ እዚ ራሽያ ኣብ ከመይ ኩነታት ሚሳይል እዚ ኒኩለራዊ ኣፅዋር ክትጥቀመሉ ከም ትኽእል ዝገልፅ ሰሊኹ ዝወፀ ሓበሬታ ዝሓበሮ እስከ ንስማዕ ሕጂ። መዓስ እዩ እዚ ከጋጥም ዝኽእል? And what do these files say? Well, they talk about the potential triggers or the potential situations under which Vladimir Putin will press the nuclear button. And here are some of the criteria. One, an enemy incursion on Russian land. Two, So እቲ ሓበሬታ ተረኺቡ ዘሎ ፑቲን ኣብ ከመይ ኩነታት እዩ እቲ ኒኩለር ክጥቀመሉ ዝኽእል ዝገልፅ ሓበሬታ እዩ። እዚ ሓበሬታ እዚ ድማ ኣገዳሲ እዩ። ዝተፈላለዩ ነጥብታት ድማ ጠቒሱ ኣለዉ። ቁፅሪ ሓደ፣ ናይ ፀላኢ ሰራዊት ኣብ ውሽጢ ራሻ እንተመፂኦም። ቁፅሪ ሓደ፣ ሰራዊት ናይ ዝኾነት ሃገር መሬት ናይ ራሻ ተረጊፁ ኒኩለር ክጥቀም ከም ዝኽእል ገሊፁ ኣሎ ማለት እዩ። So one point። ንቐፅል። Enemy landing on Russian territory. Number three, the defeat of Russian units responsible for security. So ናይ ፀላኢ ኣፅዋር ይኹን ናይ ፀላኢ ሓይሊ ናብ ውሽጢ ራሻ ክመፅእ ተጀሚሩ፣ ከምኡ እውን ነቲ ኣገዳሲ ስትራቴጂካዊ ወተሃደራዊ ዓቕሚ ናይ ራሻ ዝደናድን ሓይሊ ወይ ንዑ ከጥቅዕ ዝኽእል ሓይሊ እንተመፅዩ ንዑ እውን ሚሳይል ክጥቀሙ ከም ዝኽእሉ። of the border areas. Number four, destruction of 20% of Russian strategic ballistic missile submarines. Number five, ነቲ ኣገዳሲ ስትራቴጂካዊ ሚሳይላት ተሸኪመን ዘለዋ ሳብማሪንስ 20% ካበን ክጥሕላ ወይ መጥቃዕቲ እንተወሪድወን ነቲ ዝጠርጠሮ ዓላማ ሚሳይል ተኩሱ ክሃርም ከም ዝኽእል ይገልጽ ኣሎ። ስለዚ እተን ሳብማሪንስ ንዑ ተሸኪመን ዘለዋ ንዓታተን ምትንካፍ እውን ንባዕልካ ታርጌት ከም ዝገብር እዩ ዝገልጽ። Destruction of 30% of Russia's nuclear-powered attack submarine. Number six, the destruction of three or more cruisers. Number seven, the destruction of three Russian airfields. And number eight, the simultaneous hit on main and reserve coastal command centers. These are some, and I repeat, just some of the situations under which Russia reportedly plans to fire a nuclear weapon. So እቲ ኩነታት ንወተሃደራዊ ዓቕሚ ናይ ራሻ፣ ብሕፅር ዝበለ ንወተሃደራዊ ዓቕሚ ናይ ራሻ ኣብ ሓደጋ ዘውርድ፣ ማለት ክልተ ሰለስተ ወተሃደር ቀቲልካ ዘይኮንከስ፣ ወተሃደራዊ ዓቕሚ ናይ ራሻን ንፀጥታዊ ኩነታት ናይ ራሻን ኣብ ምልክት ሕቶ ዝእቱ ኩነታት ክፍጠር ከሎ ኒኩለራዊ ኣፅዋር ክጥቀም ከም ዝኽእል ዝገልፅ ሓበሬታ እዩ እዚ። እዚ ከዓ ጥንቃቐ ዘድልዮ እዩ። ራሻ ክትሰዓረልካ ምምናይ ንጥፍኣትካ ምምናይ ምዃኑ ክትሓልም ክትክእል ኣለካ ወይ ክትሓስብ ክትክእል ኣለካ። መራሕቲ ኤውሮጳ ፑቲን ክሰዓር ኣለዎ ክብሉ ከለዉ what does that even mean? ከመይ ገይሩ እዩ ክሰዓር ዝኽእል? ስለዚ እዚ ተፃሒፉ ዘሎ ረቋሒታት ድማ ክቕየር ዝኽእል እዩ። ኣምላኽ ዝፀሓፎ ኣይኮነን፣ ባዕሎም ዝፀሓፍዎ እዩ። እቲ ኩነታት ከዓ ቀደም እዮም ፅሒፎም። እዚ ኣብዚ ሕጂ እዋን ኣበይ በፂሑ ኣሎ እስከ ንስማዕ። The files reportedly summarize the threshold as a combination of factors where the losses suffered by Russian forces would, quote unquote, irrevocably lead to their failure to stop enemy aggression. This situation, the files claim, is critical for the security of Russia. Let's just look at Russia's nuclear arsenal. As per the estimates, Russia possesses over 5,800 nuclear warheads, 5,889 to be precise. So ራሻ ኣዝዩ ሰፊሕ ዝኾነ ወተሃደራዊ ዓቕሚ ዘለዋ ሃገር እያ። 5,800 ዝኸውን ኒኩለር ሄድስ፣ ከምዚ ኒኩለራዊ ኣፅዋር ኣለዋ። 5,800፣ that's a lot። ኣብ ዓለም ካብ ቁፅሪ ሓደ እያ። ዝበዝሐ ኒኩለራዊ ኣፅዋር ዘለዋ ሃገር ራሻ እያ። ስለዚ እዚ ሃገር እዚ ነዚኣ ንክተዳኽም ወይ ነዚ ንክገብሩ ዝገብርዎ ዘለዉ ኤውሮጳ ንከምዚ ዓይነት ሃገር ብሰላማዊ መንገዲ ምስኡ ክትነብር፣ ሰላማዊ መንገዲ ፃዕሪ ኢኻ ክትገብር ዘለካ እምበር ብሓይሊ ክንስዕሮ ኢና እናበልካ ፈንጠራዕራዕ ምባል I don't know ናበይ ከብፅሓ ንኤውሮጳ። ደሓን ቀስ ኢልና ክንሪኦ ኢና። In fact, Russia has the world's biggest stockpile of nuclear warheads. Over 1,600 warheads are deployed on bombers and missiles. Some 2,800 plus warheads are in reserve, and at least 1,400 warheads have been retired. But experts say these warheads also are probably still intact. Who can give the order to launch these weapons? Putin and Putin alone. It is only the Russian president who has the authority to launch a first nuclear strike. In fact, the so-called nuclear briefcase is with እሶም ከባቢ 1,800 ዝኾነ ዝተዳለወ ኣብተን ቦምበርስ ዝበሃላ ነፈርቲ ንተኹሲ ሬዲ ዝኾነ ከም ዘለዋ፣ ካልእ ዋላ እቲ ልዕሊ 1,000 ዝኸውን ሪታየርድ ወይ ከዓ ግዜኡ ኣብቂዑ ዝበሃል ንሱ እውን ኢንታክት ክትኩስ ከም ዝኽእልን ዕላምኡ ክሃርም ዝኽእል ምዃኑን ዝገልጽ እዩ። ስለዚ ሓያል ዝኾነ ወተሃደራዊ ዓቕሚ ዘለዋ ሃገር እያ። መን እዩ ነዚ ፍቓድ ናይ ተኹሲ ክህብ ዝኽእል? ፑቲን ጥራይ እዩ። ፑቲን ጥራይ እዩ። ቦርሳ ኣላቶ፣ ኣብ ዝኸዶ ደድሕሪኡ ትኸይድ ቦርሳ ኣላ። ንሳ ድማ እቲ ኒኩላር ላውንች ፓድ ትበሃል፣ እቲ ኒኩላራዊ ኣፅዋር ንክትኩስ ክሊክ ትገብረላ ቦታ እያ። እታ ቦርሳ እቲኣ ኩሉ ግዜ ኣብ ጥቃ ኣብቲ ፕሬዚደንት ኣብ ዝኸዶ ምስያ ትኸይድ፣ ንዑ ተሰኪሙ ዝኸይድ ወተሃደራዊ ሓይሊ ኣሎ። ስለዚ ፑቲን ጥራይ እዩ ነቲ ትእዛዝ እቲ፣ ነታ ባተን፣ ነታ ነጥቢ እቲኣ ክገብራ ዝኽእል ፑቲን ጥራይ እዩ። Putin at all times, and experts believe that Russia's defense minister and the chief of the general staff also have similar briefcases. Which one of these briefcases has the nuclear button? Actually, these briefcases help the Russian president communicate with his military top brass and the rocket force. And as per reports, the suitcases have multiple buttons. There is a section called command. There are two buttons in this section, a white launch button and a cancel button. Just a quick reminder, this information is reported by Russia's Zvezda TV channel. It claims that there is a special flash card that activates the briefcase. And once activated, the president can use the briefcase to send a launch order to the General Staff Command and Reserve Command units that hold the nuclear codes. And the order is then passed down different channels, and it is the rocket force units. So ብሓፈሻ ፑቲን፣ ጀነራላት እውን ገለ ትእዛዝ ኣለዎም ነቲ ንሱ ዝህቦም፣ ግን እቲ ቀንዲ ትእዛዝ ካብ ፕሬዚደንት እዩ ዝመፅእ። ኣብ ዝኸዶ ድማ ደድሕሪኡ እዩ ዝኸይድ። ሃገር ክገይሽ ከሎ እዛ ቦርሳ እዚኣ ኣላ፣ ንዓ ዝሽከም ኣሎ። ኣሜሪካ እውን ከምኡ እዩ። እታ ኒኩላር ኮድ ኩሉ ግዜ ኣብ ኢዶም እያ ዘላ፣ ኣብ ጥቆም እያ ዘላ። ፕሬዚደንት ድማ ዓብዪ ስልጣን ኣለዎ ኣብዚ። ስለዚ እዚ ከምዚ ኢሉ እናሃለዎ ከሎ እቲ ኩነታት ናበይ ገፁ እዩ ዝኸይድ ዘሎ? እስከ ደሓን ካብቲ ናይ ውግን ወረ ውግን ወፂና ኤውሮጳ እንታይ ኢሎም ኣለዉ? ሕብረት ኤውሮጳ እስከ ስምዕዋ ኣብዚ። Part of this must be a simple principle. Europe must spend more, spend better, spend European. We will put forward some proposals in the next weeks with the first ever European Industrial Defence Strategy. One of the central aims of the strategy and the European Defence Investment Programme that will come with it will እዚኣ ትሪእዋ ዘለኹም ፕሬዚደንት ናይቲ ኮሚሽን ኤውሮጳዊ ሕብረት እያ፣ ኡርሱላ ቫንደር ላይን፣ ሓንቲ ካብተን ካብ ውግእ ዘይምነዋ። As a matter of fact ብዛዕባ ዝኾነ ዶኩመንታሪ ይርኢ ነይረ። ኣብዚ ዘላቶ ስልጣን እውን ተመሪፃ ኣይኮነትን መፅያ። መብዛሕትኡ ግዜ እቲ ዝሓዘቶ ስልጣናት ብህዝቢ ተመሪፃ ዘይትፈልጥ ምዃና እዩ ዝንገር። ሕጂ ድማ ካልኣይ ግዜ ንካልኣይ ተርም ክትወዳደር ምዃና፣ ምክንያቱ ኢሌክትድ ኦፊሻል ኣይኮነትን፣ ኣሳይንድ፣ ህዝቢ ዝመረፃ ኣይኮነትን ኣብዚ ፖዚሽን እዚ። እቲ ባይቶ ድዩ ወላ ገለ እዩ ዝመርፃ። በቲ ኮይኑ በቲ ግን እንታይ ትበሃል፣ ህዝቢ ዘይመረፃ ሓደገኛ ኣካይዳ ዘለዋ እያ። ቀደም ሚኒስትር ምክልኻል ናይ ጀርመን እያ ነይራ። ናይ ጀርመን ቻንስለር ዝነበረት ኣንጀላ መርከል ብቅዓታ ስለ ዘየተኣማመና ናብ ኤሮጳ ሰጒጓ ሰዲዳታ ኣብኡ። ምክንያቱ ብዛዕባ ኤሮጳ ጀርመን እያ ተገድሳ ንዓ ኤሮጳ ኣይኮነን ዝያዳ ዝብል ዘረባ ኣሎ። በቲ ኮይኑ በቲ እንታይ እያ ትብል ዘላ ሕጂ? ናይ ኤሮጳዊ ሕብረት ወታደራዊ ዓቕሚ ክንሃንፅ ክንጅምር ኢና ዝብል ዘረባ እዩ። እዚ ዘረባ እዚ ኣብ 90ታት ብፍላይ ክሳብ ከባቢ 2000 ፈረንሳን ጀርመንን ብዙሕ ዝደፍኣሉ ዝነበረ ኣርእስቲ እዩ ነይሩ። ወታደራዊ ዓቕሚ ናይ ኤሮጳ ንኸይህነፅ መን እያ ከልኪላ ፈሊጥኩም ዶ? ኦፍ ኮርስ ኣሜሪካ እያ ከልኪላ። ስለምንታይ? ወታደራዊ ሓይሊ እንድሕር ሃኒፅኩም ኔቶ ጥቕሚ የብሉን፣ እቲ ትሃንፅዎ ኣብ ኔቶ ግበርዎ ብምባል፣ ምክንያቱ ኔቶ እሳ ስለ ትቆፃፀሮ ኤሮጳውያን ወታደራዊ ዓቕሚ ንኸይህልዎም ዝገበረት ኣሜሪካ እያ ነይራ። ጠቕላላ እያ ከልኪላቶም ወታደራዊ ዓቕሚ ንኸይገብሩ። ሎሚ ድማ ክገድፈኩም እየ ትብሎም ኣላ። ስለዚ ኣሜሪካ ገይም ናታ እንታይ ነይሩ? እስከ ነዚኣ ክንሰምዕ ኢና። ዝያዳ መብርሂ ክህበና ዝኽእል ኩነታት ናይ ኤውሮጳ ሽዑ ኣብቲ ናይ ኣሜሪካ ንእሽተይ ቁጠባ ክንሰምዕ ኢና። Based on an article by military strategist Professor Wang Xiangsui, a retired senior colonel in the People's Liberation Army. Wang's book, Unrestricted Warfare, reportedly shifted the views of former White House chief strategist Steve Bannon regarding China. Europe is becoming the biggest loser in the Ukraine conflict, despite having fostered closer ties with Russia following the Europe is becoming the biggest loser in the Ukrainian conflict ይብለኩም ኣሎ። ኣብ ሓደ ፕሮፌሰር ብዛዕባ እቲ ኩነታት ዝፀሓፎ ኣርቲክል ካብ ዝተበገሰ እዩ። ኤውሮጳ እቲ ዝዓበየ ዝኸሰረ ካብዚ ውግእ ናይ ዩክሬን እዩ። ስለምንታይ? ብቁጠባ፣ ብዝምድና፣ ብፅልዋ ብኩሉ መዳይ ብፀጥታ ብርግኣት ብኩሉ ዝተሃስየ ኤሮጳ እዩ። ኣሜሪካ ብኩሉ ዝኸሰበት እያ ኣብዚ ውግእ እዚ። ቀዳማይ ነገር ዋላ እኳ ገንዘብ ንሕግዝ ኣለና እንተበለ ኩሉ እቲ ገንዘብ ኣብ ቁጠባ ናቶም ኢንቨስትድ ኮይኑ ነቲ ቁጠባ ናቶምን ወታደራዊ ዓቕሚ ናቶምን ኣብ ምሕያል ይጥቀምሉ ኣለዉ። ካልኣይ ናይ ራሻ ናይ ነዳዲ ቀረብ ኣብ ኤሮጳ ዝነበረ ብምብራስ ናቶም ነዳድን ጋዝን ኣብ ዕዳጋ ኣት ሬከርድ ለቨል ይሸጡ ኣለዉ ብዝኸበረ ዋጋ። ሳልሳይ ድማ ቁጠባ ናይ ጀርመን ዓንዲ ሕቆ ናይ ኤሮጳ ንዝነበረ ንድሕሪት ከም ዘንቆልቁልን እተን ካምፓኒታት ኣብ ጀርመን ዝነበራ ንኣሜሪካ ከም ዝመፃ ይገብሩ ኣለዉ። ስለዚ ታክቲካሊ ብኩሉ ስትራቴጂካሊ ንኤሮጳ ንድሕሪት መሊሶሞም እዮም። እቲ ቀንዲ ሞቶር ናይ ቁጠባ ናይ ኤሮጳ ካልኦት ሃገራት ንእሽተይ ንእሽተይ ክውሰኻ ዝኽእላ እምበር እቲ ሞቶር ናይ ኤሮጳዊ ቁጠባ ብህዝቢ ይኹን ብቁጠባ ጀርመን እዩ ነይሩ። ንጀርመን ድማ ኢፌክቲቭሊ እቲ ምንጪ ናይ ዓወቱ ኩለን ካንስል ካንስል ገይሮመን። ቀዳማይ ብዙሕ ቢልዮንስ ኢንቨስት ዝገበሩሉ ጀርመን ሻምብቆታት መስመር ናይ ኖርድ ስትሪም ካብ ራሻ ዝመፅእ ዝነበረ ከም ዘይሰርሕ ገይሮሞ፣ ገሊኡ ድማ ኣቃፂሎሞ ማለት እዩ። ካልኣይ ኣብ መንጎ ጀርመንን ራሻን ሰፊሕ ዝኾነ ፅልኢ ተኺሎም ኣለዉ። ኣብ መንጎ ኤሮፓን ራሻን ማለት እዩ ፅልኢ ተኺሎም ኣለዉ። ሳልሳይ ድማ ምስ ቻይና እውን እቲ ንግዲ ቻይና መወዳድርትና ሽግርና ኢሎም ምስ ቻይና ዝነበሮም ንግዲ ድማ ኣበላሽዮሞ፣ እቲ ንግዲ ከም ቀደም የለን። ስለዚ ኤሮፓ ብኩሉ እቲ ምቾት ዝነበረ ህይወቶም ከም ዝበላሾ ገይሮም ኣለዉ። እዚ ድማ እቲ ሪያሊቲ እዩ። Collapse of the Soviet Union. Europe is now actively cutting these ties in an effort to align with the US policies aimed at punishing Russia. But the price is dear. The largest economy prior to the Ukraine war, Europe is now facing the prospect of political divisions and security threats. Its insensible actions are not only compromising Europe's autonomy, increasing its military reliance on political divisions and security threats. Its insensible actions are not only compromising Europe's autonomy. So እቲ ኣካይዳ ኤሮፓ ንራሻ ንምቕፃዕ ወይ ከዓ ንራሻ ንምስዓር ንኣሜሪካ ንምድጋፍ ዝተኸተለቶ መንገዲ ናይ ብሓቂ እዛ ስእሊ እዚኣ ብዙሕ ግዜ ኣብ ሶሻል ሚድያ ሸር ክትከውን ርእያ ኣለኹ። ኤግዛክትሊ ረብሓ ናቶም ገዲፎም ናቶም መኽሰብ ገዲፎም ኤሮፓ ልክዕ በቲ ናይ ኣሜሪካ ስትራተጂ ደድሕሪኣ ተጎቲቶም ክኸዱ ተራእዮም ኣለዉ። ምክንያቱ ኣሜሪካ ትኸዶ ዘላ ረብሓ ናታ እናወሓሰት እያ። ልክዕ ነዚ ናይ ራሻ ነዳዲ ጠጠው ኣቢሎም ኤሮፓ ካብ ራሻ ከምዘይትገዝእ ምስ ገበሩ እቲ ናይ ራሻ ነዳዲ ብዝኾነ ይኹን ናብ ኤሮፓ ክመፅእ ከምዘይክእል እሞ ቁጠባ ናቶም ኣዝዩ ናብ ኢንፍሌሽንን ናብ ካልእ ፀገማትን ከም ዝኣቱ እናገበሩ ከለዉ ኣሜሪካ ግን ንባዕሎም ካብ ራሻ ዩክሬን ምግዛእ የቋረፅዎን። Can you imagine that? ነቲ ኒኩለራዊ ፀዓት ናቶም ዝጥቀሙሉ ኣብ ውሽጢ ኣሜሪካ ቀረብ ናይ ዩራኒዩም ነቲ ዩክሬን ነቲ ኒኩለራዊ ፀዓት ዩራኒዩም የድልየካ። ነዚ ዩራኒዩም ክሳብ ሕጂ ካብ ኣሜሪካ ካብ ራሽያ እዮም ዝገዝኡ ዘለዉ። ስለዚ ኣሜሪካ ናይ ብሓቂ ልክዕ ከምዛ እዛ ስእሊ እዚኣ ትሪእዋ ዘለኹም ኣብ ሪያሊቲ ዘላ ኢና ንርኢ ዘለና። ቁጠባ ናይ ኤሮፓ ይባላሾ፣ ንሳቶም ግን ረብሓ ናቶም ፅቡቅ ገይሮም ነዳዲ ናቶም ብክቡር ይሽየጠሎም ኣሎ። ኤሮፓ ካብ ራሻ ከምዘይትገዝእ ገብርዋ ኣለዉ። ስለዚ ንቁጠባ ናይ ኤሮፓ ናይ ራሻ ክባላሸወሎም ኢሎም ዝሓሰብዎ ናይ ራሻ ፅቡቅ ይኸደሎም ኣሎ። ወታደራዊ ዓቕሚ ክዳኸም ዝሓሰብዋ መሊሳ ትሕይል ኣላ። በንፃሩ እቲ ሽርክነት ድማ ንኣብነት ኣብዚ ስምዑ እቲ ንሳቶም ንኤሮጳ ዝሓሰብዎ ክሳዕ ክንደይ ናብ ነብሶም ይግምጠል ከም ዘሎ። No, no, wait, here is. Its military reliance on the US, but also disrupting its energy supply chains, in which Russia played an important part. So, what does the US stand to gain from this situation? Quite a lot. In a scenario where Europe is on friendly terms with Russia, an economically, militarily, and politically strengthened Europe poses too significant a challenge for the US to handle. Hence, the estrangement between Europe and Russia is one of the US's most crucial strategic goals. As anticipated, Europe is now gripped by fear of Russian expansion, and Russia, fear of NATO's eastward movement. So, እቲ ዕላማ ኣብ መወዳእታ ከምቲ ንሳቶም ዝብልዎ ንራሻ ንምድኻም ኢና ደሊና ኣብ ወታደራዊ ዓቕሚ ከነዳኽም ኣይኮነን፣ ብግምጣል እዩ፣ ንክልቲኦም እዩ። ንራሻ ከዳኽሙ፣ ንኤሮፓ ከዳኽሙ፣ ልዕሊ ኩሉ ድማ ኣብ መንጎኦም ምትፍናን ስለ ዝህሉ ኤሮፓውያን ብዙሕ ኣፅዋር ክገዝኡ ክግደዱ እዮም። እቲ ምትፍናን ኣብ መንጎ ክልቲኦም ምስ ኮነ ነቲ ዲፈንስ ኢንዱስትሪ ነቲ ሃገር ዲፈንስ ኢንዱስትሪ ዘመሓድራ ዘሎ እዩ ዝበሃል እቲ ናይ ኣፅዋር ዘፍሪ ትካላት ንሳቶም ነቲ ወታደራዊ ዓቕሚ ናቶም፣ ነቲ ፖለቲካዊ ዓቕሚ፣ ነቲ ሚድያ፣ ስለዚ እዮም ሚሊተሪ ኢንዳስትሪያል ኮምፕሌክስ ዝብልዎ፣ ነቲ ኩሉ ተቆፃፂሮሞ ስለ ዝኾኑ ንሳቶም እዮም ነቲ ኩነታት ነቲ ሾው ራን ዝገብርዎ ዘለዉ። ንሳቶም ድማ ምትፍናን ውግእ ጥራይ ዘይኮነስ ምትፍናን እንተሎ ዝያዳ እዩ ዘኽስቦም። ምክንያቱ ኣብ ምትፍናንን ኣብ ምፍጣጥን ኣብ ዘለወሉ ሃገራት ኩለን ወታደራዊ ዓቕሚ ናተን ካልእ ነገራተን ገዲፈን ኣብ ወታደራዊ ዓቕሚ ፎከስ ክገብራ እየን ዝደልያ። እዚ ድማ ጀርመን ኣብ ዝሓለፈ ናይ ሰላም ፋንድ ኢሎም ኣቐሚጦሞ ዝነበረ 100 ቢልዮን ዶላር F-16 ናይ ኣሜሪካ ንክገዝኡ፣ እቲ ዝረቐቓ ነፈርቲ ንክገዝኡ ብምሉእ እቲ ገንዘብ ወይ ዝበዝሐ እቲ ገንዘብ ናብኡ ክጠፍእ እዩ። ስለዚ እንታይ ማለት እዩ? ኩለን ሃገራት ገጅፍ ኢንቨስትመንት ኣብ ወታደራዊ ዓቕሚ ክገብራ እየን። ካብቲ 92 ቢልዮን ሰዲድና ኤሮጳዊ ዝበልዎ ዝበዝሐ እቲ ገንዘብ ናብ ኣሜሪካ እዩ ኣትዩ። ስለዚ ኣሜሪካ ኣብዚ ኩነታት እዚ ዓቢ መኽሰብ ኣለዋ። ራሽያ ድማ ብመንፅሩ፣ በንፃሩ ከምቲ ኣሜሪካ ትሓስቦ ዘይኮነት፣ ኤሮጳ እያ ትመውት ዘላ እምበር ራሽያ ድማ ሓገዝ ወታደራዊ ዓቕሚ ቅልጡፍ ዝኾነ ካብቶም ቀንዲ መሻርክታ ረእይዎ ለንቀነ። ሕጂ ኤሮጳ ንዩክሬን፣ ዩክሬን በጃኹም ሓግዙኒ ክትብል ከላ ዝሰምዓ ስኢና ክነሳ፣ ራሽያ ግን ሓያል ወታደራዊ ዓቕሚ ኣለዋ እናተባህለት ሓገዝ ረእይዎ። War against Ukraine, Russia seems to have a secret arms supplier. The reports, in fact, say that North Korea is making short-range ballistic missiles that Russia is firing at the Ukrainian targets. Reports also indicate that this was suggested by evidence of North Korean markings on ammunition that has been fired by Russia in recent days. However, it is not clear as to just how much ammunition has Pyongyang shipped to Moscow. Further, South Korea's Defense Minister Shin Won-sik has also revealed that since last So ከምዚ ንሪኦ ዘለና ኖርዝ ኮርያ ተወሰኽቲ ብዙሕ ሚሳይላትን ዘድልያ ኣፅዋርን ንራሽያ ብቕልጡፍ ክትቅርበላ ንርኢ ኣለና። ነቲ ናይ ዘይጥቀምሉ ዝነበሩ ወይ ከዓ እቲ ፋብሪካታት ናቶም ዘየፍሪ ዝነበረ 100% ካፓሲቲ ብምግባር ፅቡቕ ዝኾነ ንግዲ። ራሽያ ገንዘብ ኣለዋ፣ ዓቕሚ ኣለዋ፣ ክትገዝእ ትኽእል እያ። እቲ ፀገም ንራሽያ ዝኾነ ክሸጠላ ዝኽእል ሓይሊ ኣይምሃለዎን ነይሩ። እቲ ፅቡቕ ነገር ግን ንኤሮጳን ንኣሜሪካን ዝፀልኡ ሃገራት ብዙሓት ስለ ዘለዉ፣ ንኣብነት ዓቕሚ ዘለወን ክሸጣ ዝኽእላ ኢራን፣ እዚ ትሪእዎ ፀናሕኩም ዓንተቦ ብዝሒ ድሮንስ ትሪእዎ ዝነበርኩም፣ መጀመሪኡ ክጅምር ከሎ ሶፊስቲኬትድ ድሮንስ ወይ ከዓ ኣገደስቲ ድሮንስ ኢራን እያ ሓጊዛቶም። ምስ ኢራን ኮላቦሬት ኮይኖም ድማ ኤክስፓንድ ገይሮም ራሽያ ማለት እዩ። እምበር ከምቲ ናይ ኢራን ኣይነበሮምን። ኣብዚ እዋን እዚ ግን ንሳቶም እውን ነቲ ኩነታት እናመዓራረይዎ ክልቲኦም ብሽርክነት ዓብዪ ፋብሪካታት ሃኒፆም ኣለዉ። ኖርዝ ኮርያ ከምኡ፣ ናይ ኖርዝ ኮርያ ኣፅዋር ብቁዕ ኣይኮነን ነይሩ ምስ ናይ ራሽያ ክወዳደር ከሎ። ኣብ ውግእ ስለ ዘላ ራሽያ ግን ዘድሊ ቴክኖሎጂ ይህብዎም ኣሎ። እቲ ብቅዓት ናይቲ ኣፅዋር ናይ ኖርዝ ኮርያ ድማ መሊሱ ይሕይል ኣሎ። ስለዚ ቻይና ድማ ኖርዝ ኮርያ ተገድሶም እዮም ኣብዚ እዋን እዚ። ኖርዝ ኮርያ ክትሕይል ይደልይዋ እዮም፣ ይሕግዝዋ ኣለዉ፣ ቴክኖሎጂ ይህብዋ ኣለዉ። ኣዝዩ ሓያል ዘይኮነ ግን ዘድሊ ቴክኖሎጂ ይህብዋ ኣለዉ። ራሽያ ትህባ ኣላ። ስለዚ ኢራን ትሕይል ኣላ፣ ኖርዝ ኮርያ ትሕይል ኣላ፣ ቻይና ነዚ ኩሉ ጉልበት ትጥቀመሉ ኣላ፣ ብንየው ድማ ራሽያ ትሕይል ኣላ። ስለዚ እዚአን ኣርባዕተ ብዙሕ ፀጋታት ዘለወን ዝዳወባ ብዙሕ ስትራቴጂካዊ ዓቕሚ ዘለወን ንነዊሕ ክጥምታ ዝኽእላ መራሕተን ድማ ብምርጫን ብገለን ዘይኮላለፉ ንነዊሕ ጠሚቶም ብስትራቴጂ ክሰርሑ ዝኽእሉ ስለ ዝኾኑ ኣሜሪካ እቲ ኩነታት ናታ ካብቲ ንሳ ትደልዮ ዝኸፍአ ክኸውን ከም ዝኽእል እዩ ዝፍለጥ። ንሳ ትሓስቦ ዘላ ነዝን ነዝን ክገብር እየ ትብል ዘላ። ንኤውሮጳ ተድክም ኣላ። እቶም ቀንዲ ደገፍታ ክኾኑ ዝግብዎም ሃገራት ተድክሞም ኣላ። ራሽያ መሊሳ ናብ ቻይና ከም ትኸይድ ገይራታ። ኢራን ናብ ምስ ኢራን ከም ዋላ ኒኩለራዊ ሓገዝ ክትገብረላ ከም ትኽእል ንኢራን ገይሮማ። ተወሳኺ ድማ ብንየው ከዓ ኖርዝ ኮርያ መመሊሱ ከም ዝሃጥር ገይሮሞ ማለት እዩ። እቲ ኣካይዳ ናይ ኣሜሪካ ኣንጻር ረብሖም ይኸይድ ኣሎ። Pyongyang shipped as many as about 6,700 containers to Russia. The containers could have carried more than 3 million rounds of 152 millimeter artillery shells, or about 500,000 rounds of 122 millimeter multiple rocket launchers. Now, the Defense Ministry has further claimed that North Korea's arms factories were earlier operating at 30% of their capacity, but the ones that are making arms for Russian export are now operating at full capacity. In return, he's also said that Russia is providing North Korea with food, raw materials, and weapons parts. The South Korean Defense Minister So, ክልቲአን ኣብ መንጎን ዝነበረ ርክብ መሊሱ እናሓየለ ይኸይድ ከም ዘሎ። እዚ ናብ ውግእ ጥራይ ከይነተኩር፣ ናብ ቁጠባ ኸ ኣሜሪካ፣ what is happening in American economically? Let's look to ኣሜሪካዊ ሪፖርተርስ ክንስማዕ። Isn't enough. Remember, I told you it's the military-industrial complex running the show in Washington. And what I see as one of the largest provocations against China in recent years, the U.S. has decided it will permanently base U.S. Army Special Force, that is Green Berets, on a long-term basis on Kinmen and Matsu Islands, two small islands that are officially part of Taiwan, but located no less than a couple miles from the shores of mainland China. To give you some perspective, here is a picture of one of the smaller islands with the Chinese port city of Xiamen in the background. ዝገርም እዩ ናይ ኣሜሪካ። ትሪእዎ ኣለኹም? Just China. One second. To give you some perspective. ኣሜሪካ ንቻይና ካብ ምሒር ተፅዕኖ ንክትገብር ትብገሶ ዘላ፣ ታይዋን ኣካል ናይ ቻይና ምዃና ትኣምን እያ ኣሜሪካ። ዋን ቻይና ፖሊሲ ዝብል ትቕበሎ እያ ኣሜሪካ። ስለዚ ታይዋን ኣካል ናይ ቻይና ምዃና ትፈልጥ እያ። ግን ኣብቲ ደሴታት ናይ ቻይና ልክዕ ኣብ ኣፍንጫ ናይ ቻይና ማለት እዩ፣ ኣብ ደሴታት ናይ ታይዋን ወታደራታ ኣብኡ ኣቐሚጣቶም ኣላ። ኣብዚ ጌራ ከላኻ ቻይና ትርብሻ ኣሎ ንፀጥታ ናይ ዓለም ይብሉ። ልክዕ ኣብ ኣፍ ደገ ገዛኻ መፂኦም ወታደራት ናይ ኣሜሪካ ኮፍ ኣቢሎም ከለዉ ሲ ቻይና እያ ንዓለምና፣ ፀጥታ ናይ ዓለምና ትብፅብፆ ዘላ ይብሉኻ። እዚ እቲ ሰብ ክርድኦ ዘለዎ ኣሜሪካ ክሳዕ ክንደይ ፕሮቮኬሽን ወይ ከዓ ሽግር ክትፈጥር ድሕር ዘይትብል ሃገር ምዃና ብወግዒ ድማ ኣፎም ከፊቶም እዮም ይዛረቡ ዘለዉ። ንቻይና ከነጨናንቓን ከነፃብበላን ኮንቴን ክንገብራን ክንቅርቅራን ክንክእል ኣለና ዝብል ዘረባ ብወግዒ ኣብ ዝኾነ ቦታ ናቶም ናይ ፎሬን ፖሊሲ ዝዝረብ ዘሎ ኩነታት። Here is a picture of one of the smaller islands, with the Chinese port city of Xiamen in the background. The US government is literally placing our soldiers directly next to China's borders and then telling the world it's China that is the big aggressor. But once again, can you imagine if it was the other way around? Do you think the US would allow Chinese special forces to be stationed in Cuba? Of course not. And ያ፣ በንጻሩ ቻይና ምስ ኩባ ዝምድና ኣለዋ። መፂኣ ኣብ ኩባ ሰራዊታ እንተተቐምጥ ነይራ፣ እዚ ኣብቲ ኩባ፣ ደሴታት ናይ ኩባ ሰራዊታ እንተተቐምጥ ነይራ ካልእ ነገር እዩ ነይሩ። ስለዚ ኣሜሪካ ኣብ ናታ ክኸውን ከሎ ካልእ፣ ንካልኦት ሃገራት ግን ድሌተይ ክገብር ክእል እየ፣ ኣነ ዝበልክዎ እዩ ዝኸውን ዝብል ኣገባብ ኣካይዳ ናይ ኣሜሪካ መዓልታቱ እናሓፀረ ይኸይድ ኣሎ። እዚ ጥራይ ግን ኣይኮነን። ቻይና ግን መፃወቲ ካርተ ኣለዎም፣ ካልእ ኣለዎም። Stationed in Cuba? Of course not. And as tensions and chances of an open conflict with China continue to increase, the simple reality is the United States and our dollar can't afford another war, as our government is already in a debt trap. If the dollar collapses, it would send the price of gold skyrocketing and hand economic power both to Russia and China, both of whom who have been stockpiling gold in record amounts over the past few years. Just take a look at this article from Nikkei Asia, which reveals So China gold purchases soars 30% on economic anxiety. ስለዚ ቻይና ወርቂ ዲፖዚት ትገብር ኣላ፣ ገጅፍ ወርቂ፣ ምክንያቱ ንዶላር ክትጉሕፎ መደብ ከም ዘለዋ ዝገልጽ ሓበሬታ ኣሎ። ኣብ ዝሓለፈ እዋን ቻይናን ራሽያን ብወግዒ ኩሉ ንግዲ ናተን ብናተን ባጤራታት ክገብርኦ፣ ዶላር ዝበሃል ኣብ ናተን ቢዝነስ ክኣቱ ከም ዘይብሉ ተሰማሚዐን ብወግዒ ተሓቢሩ ማለት እዩ። This is a big blow ነቲ ናይ ኣሜሪካ ናይ ዶላር ጽልዋ። ምናልባት there's a lot of movement ኣንጻር ዶላር። ብዙሓት ሃገራት ካብ መዓልቲ ናብ መዓልቲ እዛ ሃገር ገዲፋ፣ እዛ ሃገር ገዲፋ፣ እዛ ሃገር ገዲፋ፣ ንኣሜሪካ ስለ ዝጸልኡ ይኮኑ ዝገድፉ ዘለዉ። ነፍሲ ወከፍ ሃገር ንረብሓ እያ ትሰርሕ ዘላ። ዶላር እኮ ንስኻ ካብ ቁፅፅርካ ወፃኢ ንቁጠባኻ ብማዕዶ ብሪሞት ዝእዝዘካ ኣካል ኣሎ ማለት እዩ። ምክንያቱ ናይ ዶላር ቫልዩ ክውስኽ ድዩ ክጎድል ሰንትራል ባንክ ናይ ኣሜሪካ እዩ ዝውስኖ። ስለዚ በቲ ኣሜሪካ ትውስኖ ቁጠባኻ ይፅየቕ፣ ይበላሾ፣ ቁጠባኻ ረማዕ ክብል ይኽእል ማለት እዩ። ስለዚ ሃገራት ድማ ቁጠባአን ባዕለን ክቆፃፀራ እየን ዝደልያ። ስለዚ እቲ ወርቂ ብዙሕ ናብ ቦቱ ይኸይድ ኣሎ። More importantly ቢትኮይን ሰማይ በፂሑ ኣሎ። ካልኦት ክሪፕቶ ዋላ ስቶክ ማርኬት፣ ዝኾነ ኣሰት ካብ ዶላር ካብ ባጤራ ዘውፅኣካ ኣሰት ኩሉ ንላዕሊ ገፁ ዝኸደሉ ግዜ ኢና ዘለና። China gold purchases soar 30% on economic anxiety. Chinese gold purchases rose 30% in 2023 as the country's central bank bought the commodity to replace its dollar holdings amid tensions with the US. Trust me, the US government is keenly aware of Beijing's strategy to replace US dollar holdings with gold. And it's why earlier this month, top US Treasury officials visited Beijing for economic talks. This visit was kept under radar, but likely sets the stage for Janet. So who do you see here? It's why earlier this month, top US Treasury officials Top US Treasury official፣ ናይቲ ትሬዠሪ ናይ ኣሜሪካ ሰክረታሪ ጀነት የለን ትበሃል ትሪእዋ ዘለኹም፣ ንቻይና ከይዳ እንታይ ክትገብር ከይዳ? ክትልምን። ቻይና ብዙሕ ገንዘብ ናይ ኣሜሪካ ቦንድ ገዚኦም ስለ ዘለዉ፣ ትሬዠሪ ቦንድስ ንኸይሸጥዎ፣ እንተሸይጦሞ ብፍላይ ድማ ብሓደ ዳምፒንግ ይበሃል፣ ብሓደ እንተጉሒፎሞ እቲ ዕዳጋ ናቱ ረማዕ ክብል እዩ። ቁጠባ ናይ ኣሜሪካ ድማ ሓደገኛ ፅፍዒት ከጋጥሞ ከም ዝኽእል። ስለዚ ብተደጋጋሚ ኣሜሪካ ንቻይና እናኸዱ ተጠንቀቑ፣ ሓንሳብ ሓዝዎ፣ ኣይተ ገለ እናበሉ ይልምንዎ እዮም። ምክንያቱ እቲ ዕዳ ስቕ ኢልካ ወረቐት ፕሪንት እናገበርካ ንሓዋሩ ምንባር የለን። visited Beijing for economic talks. This visit was kept under radar, but likely sets the stage for Janet Yellen to return to Beijing this summer and continue dialogue with Chinese officials. There is a major reason US Treasury officials are visiting China. They want to make sure that China's government continues to hold on to our Treasury bills. At one time, the Chinese government was one of the largest holders of US debt, holding more than a record $1.3 trillion of long-term treasuries in November 2013. But at the end of 2023, that number has been reduced to under $800 billion, representing a 40% decrease of holdings over the past decade. So ከም ትሪእዎ ዘለኹም ቻይና ነቲ ሆልዲንግስ ናታ ወይ ከዓ እቲ ዝነበራ ትሬዠሪ ቦንድስ ማለት ወይ ከዓ ሾርት ተርም ሎንግ ተርም ማለት፣ ብፍላይ እቲ ቲ ቢልስ ዝበሃሉ ኣለዉ። እዚኣቶም ልክዕ ከም ዶላር ማለት እዩ። ንመንግስቲ ኣሜሪካ ከም ድሌቱ ንክልቃሕ ዝገብሮ ዘሎ ኩነታት፣ ሰብ ስለ ዝገዝኦ እዩ ነቲ ቦንድ፣ ነቲ ወረቐት እቲ፣ ነቲ መብፅዓ ናይ ኣሜሪካ ተቐቢሉ፣ ገንዘብ ሰብ ስለ ዘለቅሓ እዩ። ስለዚ እዚ ኩነታት እዚ ቻይና ትሃድም ኣላ፣ ካልኦት ሃገራት ድማ ዋላ እተን ፓርትነርስ ናይ ኣሜሪካ ዝበሃላ እየን ናብ ካልእ ኤግዚት እናገበራ ዝወፃ ዘለዋ እዩ ዝብል እቲ ሪፖርት። This is why, despite all the tensions between the US and China, US Treasury officials are still prioritizing a financial relationship with Beijing. But the writing is on the wall for America and the US dollar. The US simply cannot afford to continue funding Ukraine and protect the Israelis in a conflict which will not only increase the already record budget deficit. So ኣሜሪካ እቲ ኩሉ ዘሎ ውግእ ኣብ ዩክሬን ይኹን ኣብ እስራኤል ዘሎ ኩነታት ንኩሉ ብውግእ ብገንዘብ ፕሪንት እናገበርካ ክትቅፅል ኣይትኽእልን ኢኻ። ስለዚ ቁጠባ ናይ ኣሜሪካ ባዕሎም ዘበላሽዎ ዘሎ እዩ። እዚ ኩሉ ገንዘብ ንውግእ ዝጠፍእ ዘሎ ናብ ህዝቢ ዝኾነ ይኹን ረብሓ የብሉን። ህዝቢ ኣሜሪካ ኣብ ዝኸፍአ ደረጃ ናይ ድኽነት ዝነብር ዘሎ ህዝቢ ኣብዚ እዋን እዚ ከምዚ ዓይነት ሃገር ከላቶ ማለት እዩ። እዚ ኩሉ ገንዘብ ዝኸይድ ዘሎ። ንኣብነት ሓንቲ ኣብነት ክበኩም እየ። ነዚኣ እንተሰሚዕኩም ኩሉ ግዜ ንኣሜሪካ ክሳዕ ክንደይ ብዛዕባ ህዝቦም ከም ዘይግደሱ ክትፈልጡ ኢኹም። Listen to this one. You give every እዚ ትሪእዎ ዘለኹም ቢል ኣክርማን ይበሃል። ሓደ ካብቶም ፊናንሲየር ዓብዪ ኢንቨስተር ናይ ዓለምና እዩ። እቲ ብላዕሊ ዘሎ ሓንቲ ኣብነት ኣብ ሚድያ ተዛሪብዋ ነይሩ። ነዚኣ እንተዝሰምዕ ነይሩ መንግስቲ ኣሜሪካ ነቲ ህዝቢ ንሓዋሩ ምጠቐሞ ነይሩ። Listen now. My idea was you give every baby that's born in America $7,000 account when they're born. They can't remove money from that account, and it's tax exempt, and it compounds, and it gets invested in like an index fund. By the time you're 65, it's $1 million. By the way, እንታይ ኢልኩም እስከ? ዝኾነ ቆልዓ ኣብ ኣሜሪካ ዝውለድ፣ ውልድ ክብል ከሎ ኣብታ መዓልቲ ምውላዱ 7,000 ዶላር ኣብ ሓደ ኣካውንት እንተዘቐምጥሉ፣ እዚ 7,000 ድማ ክሳብ ጥሮታ ዝወፅእ ኣይወስዶን እዩ። ክሳብ 65 ዓመት ዝወፅእ እተን 7,000 መንግስቲ ኣሜሪካ የውርደሉ፣ እተን ናብ ኢንዴክስ ፋንድ ድማ ኢንቨስት ዝኾና ኢልዎን። 65 ዓመት ክበፅሕ ከሎ እቲ ቆልዓ ክንደይ ገንዘብ ምሃለዎ? 1 ሚልዮን ዶላር ምሃለዎ ነይሩ። ነፍሲ ወከፍ ቆልዓ ኣብ ኣሜሪካ ኣብ 65 ዓመቱ 1 ሚልዮን ዶላር ምሃለዎ ነይሩ። ንመንግስቲ ኣሜሪካ ክንደይ ገንዘብ እዩ ዝወስደሉ? እዚ ረኣዩ ሕጂ፣ እቲ ዘገርም እዚ እዩ። By the way, that would cost 20 billion a year to do that. Just take the number of babies times whatever, $7,000 or $8,000. So ንመንግስቲ ኣሜሪካ ድማ 20 ቢልዮን ጥራይ ንዓመት ምወሰደሎም ነይሩ። 20 ቢልዮን። ኣብ ዩክሬን ጥራይ ልዕሊ 200 ቢልዮን ሂቦም ኣለዉ። ንእስራኤል ውግእ ካብ ዝጅምር ኣብቲ ቀዳማይ ጥራይ 15 ቢልዮን ሂቦሞ። ድሕሪኡ ሕጂ ድማ 10 ቢልዮን ድዩ 15 ቢልዮን ክብዎም ከዓ ይደናደኑ ኣለዉ ኣብዛ ሕጂ። ብኻልእ ኣዘራርባ ኣሜሪካ ንህዝባ ቀዳምነት ሂባ ክሰርሕ ከም ዘይትደሊ ካብዚ ኢኻ ትፈልጥ። ጀስት 7,000 ንሓደ ቆልዓ እሞ ኸዓ ንዓመት 20 ቢልዮን እሞ ኸዓ ፕሪንት ዝገብርዎ ገንዘብ ክነሱ፣ ፕሪንት ዝገብርዎ ገንዘብ ኢና ንዛረብ ዘለና። ፕሪንት ገይሮም ንህዝቦም እንተዝገብርዎ ነይሮም ክሳዕ ክንደይ እቲ ህዝቢ ዓቢ ጸጋ ምሃለዎ፣ ሰብ ድማ ንኽወልድ ደስ ምበሎ፣ ውላድ ድማ ኣብ ጽቡቕ ዝኾነ ቦታ ክነብር ምኸኣለ፣ እቲ ሲስተም እቲ ቁጠባ ድማ ምተረጋገ። ኣክንዲ 10 ወይ ከዓ 20 ዘይኮኑ 100 ቢልዮን፣ 80 ቢልዮን፣ 90 ቢልዮን ሂቦም ኩሉ እቲ ሃብታሞም ዝእከብ ናብቲ ህዝቢ ፋሕ ምበለ እቲ ገንዘብ። ነዚ ግን ኣሜሪካ ክትገብሮ ድልውነት የብላን። ናይ ብሓቂ ዘሕዝን ኩነታት። It's like a nothing thing. It would start to give everyone in this country a piece of the success of the country. So I think we need these sort of savings accounts, and we can't wait until people start creating an IRA or a 401(k) by the time they're, you know, 25 or 30 or 35. You want to start when they're a baby, just because the laws of compounding. That extra 25 years is very, very, my idea was you give every baby So it's a brilliant idea. መንግስቲ ኣሜሪካ ይገብሮን እዩ፣ በት ንስኻትኩም ክትገብርዎ ፈትኑ። እንታይ ኢኹም ክትገብሩ ዝግባኣኩም? ካ ኢንቨስቲንግ። ረይዎ እዛ ጉዕ ንእሽተይ ፍረ ወሲዱ ኣበይ ይገብራ ኣሎ? This is called investing. ኢኹም ማይ ኣስትይዋ መዓልቲ ሓደ፣ 10 መዓልቲ፣ 20 መዓልቲ፣ 30 መዓልቲ፣ 40 መዓልቲ፣ ነታ ጉዕ ሽዓ መዓልቲ በሊዕካ ክሸና ትኽእል ኢኻ። ዓቕሊ ጌርካ ትኸይድ ተኾይንካ ከምዛ ትሪእዋ ዘለኹም 70 መዓልቲ፣ 80 መዓልቲ፣ 90 መዓልቲ ገለ እናበለት ሓንቲ ጉዕ ዝነበረት ጉዕ ከተፍርየልካ ትጅምር። ኣብ 100 መዓልቲ፣ ኣብ 106 መዓልቲ ክትበስለልካ ትጅምር። ረይዋ። And this is the reality of life. ኢንቨስትመንት ማለት ከምዚ እዩ። ናይ ሎሚ ድሌታትካ፣ ሎሚ ከተጥፍኦ ዝግባእካ፣ ንሎሚ ክትሕሽሾ ዝግባእካ ገዲፍካ ንቕድሚት ክትጥምት ከለኻ ማለት እዩ። ዓቕሊ ምግባር የድልዮ፣ ብስምዒት ዘይኮነ። ልክ ሓንቲ ጉዕ ክትበልዕ ዝግባእካ ክንደይ ጉዕ ኣለካ ሕጂ ማለት እዩ። So we need to understand እቲ ዓለምና ከመይ ይኸይድ ኣሎ፣ ኣብ ከመይ ኩነታት ንነብር ኣለና፣ እንታይ ክንገብር ክንክእል ኣለና፣ ኣካይዳና ንስድራና ሓላፍነት ክንወስድ ክንክእል ኣለና፣ ናይ ነዊሕ ጠመተ ክህልወና ኣሎ። ዘብለጭልጭ ክዳን ስለ ዝተኸደንካ፣ ዘብለጭልጭ ወርቂ፣ ወይ ወርቂ እኳ ጽቡቕ እዩ፣ ክቡር ክዳን ስለ ዝተኸደንካ፣ ክቡር ቆቢዕ፣ ክቡር ጫማ፣ ክቡር ቦርሳ፣ ክቡር ገለ ስለ ዝሓዝካ ዝሓልፈልካ ይምሰልካ። ሃብታም ክትመስል ክንዲ ምፍታን ሃብታም ክትከውን ምፍታን እቲ ዝሓሸ እዩ። መብዛሕትኡ ሰብ ገንዘቡ ኣጥፊኡ ሃብታምን ዓቕሚ ዘለዎን ገንዘብ ዘለዎን ክኸውን እዩ ዝመስል። ኣብ ገዝኡ መዓት ገንዘብ የጥፍእ፣ ኣብ ክዳኑ መዓት ገንዘብ፣ ክቡር መኪና ይገዝእ። But at the end of the day ንዓኻ ዘድልየካ እንታይ እዩ? እሱ ይኮነን ዘድልየካ። ንዓኻ ዘድልየካ ከምዚ ንብሎ ዘለና ጽባሕ ንግሆ ክጥውረካ ዝኽእል፣ ንዓኻ፣ ንስድራኻ፣ ንሕብረተሰብካ፣ ንሃገርካ፣ ንሕብረተሰብካ ክትልውጥ እንድሕር ኮይንካ ብንእሽተይ ገንዘብ ክትዓቢ ክትፍትን ክትክእል ኣለካ። ክትመሃር ክትክእል ኣለካ። መጽሓፍቲ ናይ ፍቕሪ ነንብብ፣ መጽሓፍቲ ናይ ካልእ ነገራት ነንብብ ኢና። ብዛዕባ ገንዘብካ ክትፈልጥ ክትክእል ኣለካ። ምኽንያቱ ገንዘብ ንህይወትካ የድልዮ እዩ። ንህይወት፣ ንመነባብሮኻ፣ ንስድራኻ የድልዮም እዩ። ነዚ ኣተሓሳስባ እዚ ሒዝና ክንከይድ ድማ ኩሉ ግዜ ከይሰልከኹ ከተሓሳስበኩም ክፍትን እየ። ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ኣርእስቲ ክሳብ ዝመጸኩም ደሓን ኩኑ፣ ጸጽቡቑ እናበልኩ ምስዚኣ ለበዋ ክገድፍ። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ